سلام فسها وتدلا لبهيرة تقراي والهزب زيها بهلية ويتن بأنت كنت تقراي أنتي وإتو برهانا على مدر إلا تفتروا تكونك يوم وكبر ما رأيت سناي ما هتو تقبر زهاجر زلعلة أرز معالة بتصحة اللوزن ورتوان قانقا هزبن منقستن كوينو كافتهم هاجر بقول قانقاتات تجارو حدايو مسارات سلطانة تجارو نيو تحلف تاريخ انتاي نيرو الكهذكر تخون كاوي كتفلت تخون كا زتولد زيك فلتون تخونون تجز تتمهيري زقانقا زيكنا العل كلناس معوالنا إنا نذكر حضور فلتتنا إنا نذكر حلف تمكرونا إنا نذكر بحرن درق مريتن فلاتو كاس أبتجئ زينا هنروحون خير. تراي بهلتاتنا أرسلنا بجز قانقا استسند سلخانة يا دحشنا قال مفتار ناتمالنا. امتكات تقرأي نبرت امرت بكل نجار في دلو سرعة صحفة استعمرت العالم. سرعة زلوا معوالة تنكر زلوا معوالة نحن تعدز زمتة كاب عرسة تجس كلايو كاب حضور فلتاتها تجس كلايو. ناس التاني مجلس تات كون خون حدا جز قانقا عيو. مهندسنا خم يجير كأيزوم الرحزول ما تعرفنا دك تزول لنا. تاريخ شو مستأنا عيو بتسنا عدمه يا قانقا جز مستفنا. حيوانات يفلي صوتها يفلي عدمك يفلي. أو قانقا جز زلوا حفتن مستيرن فلسفنا ساينسن بسفحوا كتنتنو. قانقا مزرف مقبار راح زي كونس نعوم بمصنع ما تعينا بروه مقباري كألي. لا تبى ما إكلا إن بلا تفلتو هورا أهجرات عالمي بلا تقراي وجئز أقوالا. كاب تقراين هاجرات كأيح بحرن بززللا بعلم لخاونة بلوص تاريخ زواننن بحر تقرنيان فلفل أمحرنيان كوينو كوتاس نسماويان قوانقواتات عطعيتو زحزة مبقولاوي قوانقوا أغازيانيو قوانقوا جئز كمو لك أو انت تقراي أبوات إباب سايس أفكمو زيت كمزلحي محاليو أيتي هالو إزي دت انت كمو لباوية هاريكمو بأمان من نبي بسماوية يزي ساقرب لكم تاريخ تقراي برسان جيزات موني سلام لكم كوران أبا ممهرانا وأبا منيت بيت سمرت مهتت أكادامي أنسى أسمع لكم بأنت تاريخ تقراي نستيت برسان جيز وبأنت تعطموني بالبو امتكات تقراي نبرت امرت بكل نجار في دلو سرعة صحفة استعمرت العالم تقراي نقع تاريخ فلسفنا باهل لسان وززهم الطبابات يثي قانقا جئز ناي جزاء رأسو زمعبلة في دلات زواننن عبيتي سنة صحفاون تاريخاون درسانات حقتات كم فتها نقست كم اون نايسنا كواكبتن حكمنان كالوت أقدستي مبقولا فلتأتات تسني دملو زركابلو قانقايو ولسانا جئزني مأمر يزيئها كما نبات مفتيها أفوها ناهو أقرب لكم قطمة جز زيو البرهان أمرو أنتي وإتو برهانا على مدر إلا تفتروا تكونك يوم وكبر ما رأيت سناي ما هتو تقبر اسمه بهاف وبركام تقر لا زانات ولا ليك عن كوينة كهرايا اسمه في صم واردتكي كينيا يتلو يزومو مسليك عليها أنتي وإتو عندي البرهانا ما يبنان تراوزي وتراقدي كني تلبو عمرو مكستا برهان أقداسنت قانقا جئز تجنزب أكادامي محطوط نمبقولا فلتأتن بهلاو توفيتاتن تخرت بمهاو نزحلفو 3 عامتات قانقا جئز كم حدا سرعة تمرتي بستوارد سرعة تمرتي أب مدب تمرتو بموداد حدشتي ولدو تاريكن كبرن ولدوم نكفلتون مرمر قانقا جئز نخبر رخي عم مالو ذاتي بهر امرتي إتي بكل نجر إمنا نس نجستات زوجو كرسة زيها زكونو سميانا بقبرمو أنت إسكي إذا نركب زي مسلو كما إزانا ويسايزانا زو أتومو أورها وأسوها أكاديميات أو زفر تمرتي نمتها من طرف زوسن اللوان تنامي جمرة تمتها هيو كسر حلو زحسو قداي قانقا جيزي قانقا جيز كافتهم هاجر بقول قانقاتات تجارو حدايو مسارات سلطانة تجارون نيو تاريخن حركاتن تجارون تسند زركب بحتوي قانقايو سلازي قانقا جز خم محبرسب خم منقسون زي تسرح سراح بمهلاو
እዚ ክፍተት እዚ ንምምላእ ዓሊምና ኣብ ቋንቋ ግዕዝ ብዝተወደበ መንገዲ ንምስራሕ ኣብ 2016 ዓመተ ምህረት ንፈለማ እዋን ስርዓተ ትምህርቲ ቀሪፅና መጽሓፍቲ እውን ዳሊና ብቁዓት መምህራን እውን ቆፂርና ቋንቋ ግዕዝ ብዝተወደበ መንገዲ ማሃብ ጀሚርና ኣብዚ ሕዚ እዋን ሳልሳይ ዓመትና ኮይነና ኣሎ ቋንቋ ግዕዝ ካብ ቀዳማይ ክፍሊ ክሳብ ሻምናይ ክፍሊ ብዝተናበበን ኣዝዩ ውሕሉል ብዝኾነ መንገድን ንተምሃሮና እናብቃዕና ተምሃሮና ኣብ ቋንቋ ግዕዝ ኣብዚ ሕዚ እዋን ምጽሓፍ ምንባብ ምድማጽ ዝኽኣልሉ መድረኻት እውን ብቋንቋ ግዕዝ ምምራሕ ዝኽኣልሉ ብርኪ በፂሖም ኣለዉ ስለዚ ዋና ዓላማ ናይዚ ትካል ኣብ ቋንቋ ግዕዝ ኣድሂብና ንሰርሐሉ ዋና ቀንዲ ዕላማና ቋንቋ ግዕዝ ጉጉይ ብዝኾነ ምልከታ ናይ ቤተ ክርስቲያን ቋንቋ ተገይሩ እውን ይውሰድ ነይሩ ግን ድማ ዓለም ለኸ ቋንቋ ምዃኑ ንማሕበረሰብና ንምፍራጥ ንመንግስትን ካልኦት ዘይመንግስታዊ ትካላት እውን ዓበይቲ ዕዮታት ንምሃብ ኣብ ቋንቋ ግዕዝ ኣድሂብና ንክንሰርሕ ቋንቋ ግዕዝ ናይ ምርምርን ናይ ፍልስፍናን ቋንቋ ምዃኑ ንዓለም ማሕበረሰብ እውን ንምምሃር ማሕበረሰብና ኣብ ቋንቋ ግዕዝ ዘለዎ ኣመለኻኽታ በብግዚኡ ንዓበየ ንክመጽእ ምሁራት እውን ላዕለዎት ትካላት ትምህርቲ እውን ኮሌጃት እውን ኣብ ቋንቋ ግዕዝ ብዝተፈለየ መንገዲ ንክሰርሓ ዓብይ ዕዮ ዝህብ ጅማሮ እዩ ያን መምህራን ወአርድእት እሰመይ ሰራጎስ መጻእኩም ለስድስቱ ክፍል ናሁ አቀርብ ለክሙ ተአምኖት በልሳነ ግዕዝ መስለሁ የናታንግሩም ወአንቱሙን ያጽሙነ በለቦ እፎ ሀደርክሙ ወላዲያን መምህራን ወአርድእት እሰመይ ናታንግሩም መጻእኩ እምነ ስድስቱ ክፍል ናሁ ሃለወና ሐዋዝ ዘኮነ ተአምኖት በልሳነ ግዕዝ ምስለ እህትየ ሰራሐጎስ ወአንቱሙን ያጽሙነ በለቦ እፎ ሀደርኪ እህትየ ደህና ሃለኩ አንተሰ ደህና ሃለከ ደህና ሃለኩ አይቴት ትምሃር እሁየ እትምሃር በውስተ ማህቶት አካዳሚ ዘኮነት ማህደረ ጥበባት ወምህማር እሁየ እስቲ ንግረኒ ትርጓሜ ወማህቶት ለዘይብል ቃል ማህቶት ዘይብል ቃል ሃለዎ ብርሃን ዘይብል ትርጓሜ ወብርሃንን ይረበሃነ ለካዊ ነጽያ ሄፍኖት ዝሃገር ኣብ ዝለዓለ ጠርዚ ምዕባለ በፂሓት ለው ዝነበረት እዋን ቋንቋ ህዝብን መንግስትን ኮይኑ ክስካብ 4ይ ክፍለ ዘመን እናገልገለ ዝመፀ እዩ ብዝተፈላለዩ ምክንያታት ወላና ብዝበፅሖ ፅዕንቶ ልክዕ ከምቲ ምዕባለና ካብ ጠርዚ ምዕባለ ናብቲ በፂሕናዮ ዘለና ደረጃ ከም ዝበፅሕናዮ ኩሉ ቋንቋና እውን ካብ ዝነበሮ ልዑል ምዕባለ ናብ ሓደጋ ሞት አንጸላልይዎ ካብ ዝርከብ ተባሂሉ ኣብ ቤተ እምነት ተዓቂቡ ካብ ዝጸንሑ ቋንቋታት ሓደ እዩ ግን ድማ ቋንቋ ህዝብን መንግስትን ኮይኑ ነታ ዝለዓለትን ዝማዕበለትን ሃገር ከም ቋንቋ ኮይኑ ከም ልሳን ኮይኑ ዘገልግላ ዝነበረ ቋንቋ እዩ ማለት ግዕዝ ያው ከም ትግራይ ከም ባህልን ናይ ሕብረተሰብ ጠቅላላ ምንቅስቃስን ናይ ቀደም ትውልድ ዝነበረ ወይ ከዓ ወለድ ዝነበርሉ ናታቶም ስራሕን ሞያን እንታይ ከም ዝመስሉን ንክንደሰስ ሓደ ካብቶም ናይ ኩሉ መሰረት እውን እዩ ትግዕዝ እንደይ ናይ ዝኣክል እትሕሉፍ ታሪክ እንታይ ነይሩ ኢልካ ክትዝክር ተኮይንካ ወይ ክትፈልጥ ተኮይንካ እዚ ትውልድ እዚ ክፈልጦ እንተኮይኑ እውን እቲ ግዕዝ ተተማሂሩ እዩ ግዕዝ ብምሃርና ሓዚ ምስ ሃይማኖት የተሓዙ ሕብረተሰብና ማለት እዩ ግን ምስ ሃይማኖት ዘይኹን ተሓዝ ኩሉ መዳይ ኣብ ሳይንስ ኣብ ቴክኖሎጂ ኣብ ኩሉ መዳይ ብዛዕባ መሬት ብዛዕባ ቀየቲ ባሕርን ደረቕ መሬትን ምፍላጥ ኳስ ኣብቲ ግዕዝ ኢና ክንረኽቦ ንኽእል እቲ ናይ ሳይንስ ብሳይንስ ሕዚ ዝወፅ ዘለው ምዕባለታት መሰረቶም ኣብይ እንተይልና ኣብቲ ናይ ግዕዝ ዝተረኸበ ነገር እዩ እዚ መሰረት ገይሩ ድማ ናይ ዋዕና ዋላት ግዕዝ ጥራሕ ምዃን ዘይኮነስ ከም ጀርመን እውን ሃገራት እውን ከም ናትና ቋንቋ ናሃሊና ዘይገበርናዮ እዘን ሃገራት እዚአን ንምንታይን ናብ ናይ ዩኒቨርሲቲ ዝኣክሉ ነእቴን ክጥቀማሉ ዝገብረን ዘሎ ምክንያቱ ሓደ ዘይተጸንዐ ውህሉል ሃፍቲ ከም ዘሎ እዩ ዘረደና ኣብቲ ቋንቋ ንሱ ማለት እዩ ቋንቋ እዩ ግን ድማ ቀሊሉ ወረቱኡ ለተምህሮ ተባሂሉ እዩ ዝፅዋዕ ቀሊል እዩ ንኽትለምዶስ መሸገራ ይኾነን ብፍላይ ድማ ነተዛረብቲ ትግርኛ ኣምሓርኛ ዝኾኑ ኣካላት ካልኦት እውን ዋላ ምስ ናይ ዓረብ እንተሪኢኻዮ ምስ ናይ ትግረ እንተሪኢኻዮ ምስዚኦም ዘለዎ ርክብ ዝያዳ ምጥንኻር እውን ስለ ዘለዎ ቀሊል ወረቱኡ ለተምህሮ ተባሂሉ ዝፍለጥ እቲ ካልኦት ቋንቋነቱ ትርጉም ዘለዎ በብሕድሕዶም ዘለዎ ትርጉም ገዲፍና ግን ድማ ከምቶም ካልኦት ቋንቋታት ግልጋሎት ዝህብ ንኽትለምዶ ንኽትመሃሮ እውን ቀሊል ዝኾነ ቋንቋ ማለት
ኣብ ትግራይ ብዛዕባ ትምህርቲ ቋንቋ ግዕዝ መምሃር መጽናዕትን ምርምርን ዝካየደሎም ትካላትን መድረኻትን ነዚ ጥንታዊ ቋንቋ ዘድለ እንትትከውን ካብ ላዕለዎት ትካላት ትምህርቲ ክሳብ ታሕተዎት ኣብያተ ትምህርቲ ብስሩዕ ንምምሃር ዝተፈላለዩ ምንቅስቓሳት ዝተጀመረ ኮይኑ ብመሰረት እዚ ኣብ ትግራይ ግዕዝ ከም ሓደ ሃገር በቆል ፍልጠት መበገሲ ብምግባር ከም ረብዓይ ቋንቋ ንክካተት ምድላዋት ተገይሩ እዩ እዚ ድማ ተምሃሮ ካብ ንእስነቶም ጀሚሮም ንታሪክን ስነ ጽሑፍን ሃገሮም ክርድኡ ዝሕግዝ እውን እዩ ካሊብ ገብረ መስቀል ወደስካለስ በመዋልሄሙ ዘገብሩ እጽወ ድንቅ ወዘይድየምም ለዓለም لسانة جئز يطفى بكنتو نتمهار نهنا ببسراتو اسم سراتو لجئز أبي وتو قدامي تيتي كلن تأين تمهدوت امنا ذا كلن رتت كلنا نتفسا بمهدوت سرات أبو زمرو بمهدوت زماري اسمه لكلو تركبه زيات أقب فري لسانة جئز تمرت زكون أماري زقان قازيكنا العل كلناس معوالنا إنا نذكر حضور فلتتنا إنا نذكر حلوف تمكرونا إنا نذكر ناي زحلفو فلتاتنا زحلفو هاجر بقول فلتاتنا كميجرنا إنا حزي جئز كفتهز اللو درجة العلكاس قانقو أزروا مجار ناي محورسب يهنمهن مبها هالجيركا خموسات راح يكون انكر زلهم قانقو ساينس تكنولوجي مجبر قانقو مرمرن مصنعتن مجبر زي مالت اب هاجر بقول فلتاتك تمسريت كاس كميجركا ياخا ناي مصنعتن ناي مرمرن قانقو تجبروا حنت عدد تمعلون سرات زلوا معواله تنكر زلوا معواله ناي حنت عدد زمص كاب عرسه تقس كلايو كاب حضور فلتاتك تقس كلايو عرس مركوسا نولينا قطواوي منقسقاساتنا عرس مركوسا زمص حضور فلتاتك خم فلاطيو حلوف معبالتاتك حلوف صقماتك گمگيمك نقصال انت يهلون نيلكا كتامتلو تخيل منغدي كتنادخلخ اي سلازي زوم هزز مهارو زقانقازي اب استفلالي اويات تمرتي بفلاي دما بزياده بقرباون زفلطو اب مهاتوت اكاديمي زوهاب زلو ناي گئز حدا كافتوم ني حضور فلطاتاتو تخرت غيرو زهب زلو بيت تمرتيو كم زفلطون بهراو خلاو منغست تግራይ كم حدا ربعي قانقا غيرو ببيت مخرص ديقو زحدري اب 2011 يمسلني حدا مبر ربعي قانقا بهراو خلاو منغست تግራይ تباهيلو ببيت مخرص ديقو يو نام كالوت ابيات تمرت خمدبنيا ولا يوهب ግን حساوتات نيريو زي جنسايداو خنات زمصو تزي كوينو ولا خم بيرو تمرت خلل تግራይውን ናብ ኣብያተ ትምህርቲ ወሲዱ ክእትወሉ ዝኽእል ብዙሓት ናይ ወርክሾፓትን ናይ ካሪኩለም ሪቪዋትን ተኻይዶሙሉ እዮም ማለት እዩ ናዚ እዚ ድማ ኣብቲ ሕብረተሰብና ወይ ከዓቲ ክንዕቆን ንኽእል መንገዲ ንምንታይ ብኣካዳሚ እቲ ህፃን እውን ካብ መሰረተ ትሒዝካ እናተሃነፀሉ እንድሕር ከይዱ ኮይኑ እዞም ሳዚኦም እዞም ቆልዑ እዚኦም ዳዓዊ ብዝኸደ ቁፅሪ ተነኣሰ ድሕር ግዜ ዝፍትሽሉ መንገዲ ሕዙን ይፍተሽ ኢሉ ይጽናዓለ እዩ بزبلت أجن ساينساو كوينو قصل انت كوينو كعزنا يزي حبرسم مننتن بحالون كجلص على زخل منجدي زم انا زيوم دحبت قانقاستون دعابي انت كايدم بزبلت اون نتي ماننتن بحالنا يتحب حبرسبنا نخمعقب عاويا سواص يهلو اصي قتلو اصي هاي كل ነገር ካብ ምስእጽ ተኣሳሰረ እዩ ስለዚ ምስእጽ እንደحن ኮይኑ መጽሐፈ እጽ ህይወተለና ብዛዕባ ሕርሻ ነው ግዕና ሃዚ ብዛዕባ مريت كميجركا يحرس كميجركا يعقب طل خمي يزعقب كميجر يزحش مهرت زهب زبل فلطات حزي حرستاتنا يسلطون يوم ماخل حرستات تغيرهم مالتي مسلطن ماخل حرستات لو كوم يغبر گندما مصحف غراي تزبال لنا تግራይ بفلاي اثيوبيا كاوخا بوانانت كا تግራይ ناي طاف موقليا طاف حزي بزح غزي نزارلو مصحف طيفات تباهيلو بگز تصحفه عبي خسايلنا بزعبا مصحف أبان لنا خمي عينت أمني نيناي يجلجل مصحف ندق تزبل لنا هنساس كما يو زوم ناي قدم هنساتاتنا رايوم مسكوتهم كما يجرم يوم قرص زوصو نابي أنفت يوم زقمطو خندي بخندي يزخون تا عينت قرص يزلوم سؤال كايكونن كم تمهندسنا بزل على بركه حز زي يصحلو درجه نهلو ግን كما يجير كايو مهندسنا كما يجير كاي زمرح زول مصحف ندق تزبل لنا مصحف انقو زول لنا بزعبا معدنات كنوقع انت خوينا مخنياتو إثيوبيا أب زبانا أخصوم بصحاتو زنبرت معبالم كسكاب دو عرب كسكاب سوريا أو غزولو زنبرت اوان
እቲ ቋንቋ ህዝብን መንግስትን ኮይኑ ዘገልግል ዝነበረ ቋንቋ ሳይነሶም ኮይኑ ዘገልግል ዝነበረ ዝተሰነደሉ ፍልጠት እዚ ቋንቋ እዚ እዩ እንተይልናስ ንዕኦም ብምጽናዕ ቋንቋ መዘርብ ምግባር ጥራሕ ዘይኮነስ ንዕኦም ብምጽናዕ መጻኢና ብሩህ ምግባር ይከኣል እዩ ዝብል ሕራነን መንፈስን ዝፈጥር ስለ ዝኾነ እዩ ማለት ደቅና ቋንቋ ግዕዝ ብምምሃሮም ምስ ታሪክ ሃገሮም ኢና ነተኣሳስሮም ለለና ምስ ታሪክ ህዝቦም ኢና ነተኣሳስሮም ለለና ዘን በብግዚኡ ዘለዎም ናይ ቋንቋ ግዕዝ ዓቕሚ እናዓበየ ምስ ኸደ ናብ ምርምር ክቕይርዎ እዩ ዋና ዓላማ ምዝራብ ጥራሕ ኸኢሎም መጽሓፍ ጥራሕ ኸኢሎም ጠጠው ክብሎ ይኾነን ዕላማና ስለዚ ብቋንቋ ግዕዝ ዘቢሎም እስክመራመሩ ስለዚ ኣብ ቋንቋ ግዕዝ ዘሎ ሃፍትን ምስጢርን ፍልስፍናን ሳይንስን ብሰፊሑ ክትንትኑ ንዓለም ከፍልጡ ህዝቦምን ከጸውዑ እዩ ዋና ዓላማና እዚ ክንወስድ ከለና በተለይ ከም ማህቶት አካዳሚውን ናምሃር ከኣት ከሎ እቲ ህፃን ክትቀርጾ ብዝደለኻ መንገዲ ክቅረጽ ከም ዝኽእል ካብ ዝረኣናዮ ካብቲ ኣብ ሎማዓስ ዝቐረበ ናይ መድረኽ እውን ተምሃሮ ኣብ ሃይማኖት ይፈሊ ጾታ ይፈሊ ዕድመ ከይፈሊ ካብ ከይጀት ሒዝናስ ካብ ተሻምናይ ዘሎ ዝኾነ ይኹን ተምሃራይ ብቋንቋ ምዝራቡ زحفر كم زي كونه فولي دم أبزق أكاديمي زو هاوز المنجد زل معرم خالوت قانقان حزي التقانقا إذن فلاتون تسمهرينا لتي عقم عباين نتهم كالوتون دقافن حجازن كوينو كاليون كتن خمس خلز هتسانزي كاليون تمهيرو كعبها زخول المنجدات كم زخونينا تي نايجز ممهرنا نزحشة وتصير نزحشة في الطرنايت نتهم ولادنا كم تزخل زول مناتي زلنا ممهر ቋንቋ ግዕዝ ንታሪካን መንነትካን ንምፍላጥን ንምስፍሕፋሕን ብዙሕ ረብሓ ዝወነነን ስልጣነ አክሱም ናብ ገዳማት ተዓቂቦም ዘለው ኢድ ጽሑፋት ንምርዳእን ንምዕቃብን ዝሕገዘን ተትካውን ብፍላይ ድማ ምርምራት ስነ ህይወት ስነ ኸዋኽብትን ዓውደ ኣዋርሕን ማሕበራዊ ክብርታት ዝገልጹ ጥንታውያን ሃገር በቆል ፍልጠታት ንምምርማር ይሕግዝ كمو لقاونت تግራይ አበወ ጥበብ ሳይስ አፍኩሙ ዘይጥም ከመዝላሂ መሐሊም አይቲ ሃሎይ እዚ ዝጥንት ኩሙ ልባዌ ሃረይኩሙ በአማን እምነነቢ ጽማዌ አይቲ ትትሜሃሪ በውስጥ ማህቶት አካዳሚ እስፍንቱ ክፍት ትትሜሃሪ ሳትሰያ አመዝ አጸደ ህፃናት ሰናይኑ ተምሮ ትምህርት እወ ሰናይ ወእቱ ትግራይ ኣብ ዝኾነ ሰዓት ኣብ ናይ ዓለም ታሪክ ኣብቲ ልዓለ ደረጃ ነበረት እያ ስለዚ እሱ ብኸመይ ኮይኑ ደሞ ፈልጦ ንኽእል እያ ታሪክ እሱ ምስ ተጸንዐ እዩ ተጸንዐ ደሞ ያው ቋንቋ ግዕዝ ምስ ተፈጥና ኢለ ሓስበን በዓለ እና ዞም ደቅና እዚኦም ደሞ ተማሂሮም እቲ ታሪክ እሱ ተፈሊጡ ቀጻይ ልሓሽ ትግራይ ክንርኢ ልሓስብ ግዕዝ በመሰረቱ ግዕዝ መውዛሕቲ ሰብ ናይ ቤተክርስቲያን ቋንቋ ገይሩ ልወስደ ነይሩ ይኹን እምበር ግዕዝ ኣብ ትግራይ ናይ መጀመርያ መኽፈት ዝነበረ ግዕዝ እዩ ብዝተፈላለዩ ምክንያት ግን ግዕዝ ላተረስዕ መፅኡ ኣብ ቤተክርስቲያን ተወሲኑ ቀሪዩ ማለት እዩ ሕዚ ግን ማህቶት አካዳሚ ዙ ኣብ ቤተክርስቲያን ተወሲኑ ዝነበረ ላው ደቅና ብካሪክለም መልክዕ ቀሪጹ كم حدا انت نغير ممصو بطعمي كبري يغبو جيز ممهارهم بتقامي طرحت لي خونس بتعم تقامي هاميت الخني نحنا تجارو ناسلطاني مغلصታት ካውሉ ኾነ ሓደ ግዕዝ ቋንቋ እዩ ቀደም ናይ ዓለም ስልጡናት ሃም ነበረት ኢትዮጵያ ማለት አክሱም ሃገረ ትግራይ حزله تنقدم سلطانه كمص تخوينو اب انترناشنال لانجويج ويم اب تግርኛ ጥራሕ ተለኾና ፎከስ እንገብር ለለና همتن خالوت هاجرات المعبلا خم لتشاينا ويم خالوت سلطنات البحر عدي أنا بعلن قانقا تكرتي ونسرح لوا نحناون ولا قا على مولا لخ قانقا ويم تجريانا تعمي كافتل لو كمعبل لجبو تخونا جيز عندنا لفتنا قدم سلطاني لكن ملس شلل كبحالو لجبو تكرت كبحاو زجبو تعمى قداسي قانقا يو بزاقات أمزي ماهتو تكادامي كاو خالو تمرتيتات فلي لبلو لجيز قانقا تكرت مهاو سلالخونا أنا بتعمل لدنو سلازي جيز تقام ترى تليفونس بتعم تقامن أقداسنيو جيز ممهر كمل فلت مبزحتنا تجراي بهلتاتنا أرسلنا بجيز قانقا استسند سلالخونا يا دحشنا قال مفتار ناتمالنا
ክነጽንዕ ለና ኢለ ሓስብ እሱ አለከ ዳና አለኩ አይቴ ነበርከ ውስተ ቤተ ትምህርት ምስለ መኑ ምስለ አብያ ጽያ ምንት ነበረ ትምህርት ተምህርከኑ እወ ተማርኩ ልሳነ ግዕዝ ሰናይ ውእቱ እወ ሰናይ ውእቱ በከመ ነበርኪ ያው ቋንቋ ግዕዝ ከም ዝንፈልጦ ናብ ቀደም ታሪኻት ናብ ቀደም ቅድሚ ብዙሓት ዓመታት ዝመፁ ታሪኻት ዝተጻሕፈሉ ቋንቋ እዩ እዚ ቋንቋ እዚ መፈለጥና ቁፅሪ ንሕና ነቲ ታሪክ ተርጊምና ምዝራብ ንኽእል ኢና ምትርጓም ንኽእል ኢና ማለት እዩ ብግዕዝ ቋንቋ ድማ ምስ ተምሃርና ቁፅሪ ዓድና ናብ ማዕበለት ናብ ቋንቋ ፍልጠትና ናብ ማዕበል ይኸድ ስለዚ ናብ ቀደም ብራና ብርሰታት ገለት ኩሉ ዓይነት ታሪኻት ፈሊጥና ብዚ ቋንቋ እዚ ብምተርጉም ተለና ቋንቋ ፍልጠትና እናዓበያ ክንማዕበል ይገብረና እዩ ግዕዝ ብዙሓት ጥቕምታት ኣለዎ ግዕዝ ተማሂርካ ሓደ ነገር ቋንቋ ግዕዝ ኣብዚ ዓዲ ትግራይ እዚ ናዓልና እንተሃለ ቅድሚ ሕዚ ኣይንጥቀሞን ፀኒሕና ናይና ቅርሲ ናይና ነበረ ቋንቋ እውን ካልኦት ዓድታት ወሲደን ክጥቀማሉ ፀኒሐን እየን ማህቶት ኣካዳሚ እውን ኣብዚ ስራሕ እዚ ብጣዕሚ ዓብዪ ዕጃም ኣለዎ ካብኡ ግዕዝ ምምሃርና ብጣዕሚ ብዙሕ ጥቕምታት ኣለዎ ግዕዝ ማለት ኣብ ብራና ዝተፃሕፉ ብዙሓት ቅርስታት ላወሰዱ ካልኦት ዓድታት ናብ ባዕለን ናብ ናተን ላቀየራ ናይና ግዕዝ ታሪክና ደሞኒ ኣንሕና ተምሃሮ ንኽንፅሕፍ ኣብ ብራና ለለዉ ናብ ርእስና ናብ ሓንጎልና ናብ ካልኦት ሰባት እውን ክነሰራጩ እዩ ዝጠቕሙ ግዕዝ ብዙሓት ጥቕሚ ኣለዎ መጀመርያ ግዕዝ ናይ ትግራይ መዘራረበይ ቋንቋ እዩ ነይሩ ብግዕዝ ቋንቋ ብዙሕ ነገራት የማዕበሉ ነይሮም ግዕዝ ብምምሃርና ምስ ግዕዝ ብዙሕ ጥንታዊ ስለዝኾነ ጥንታዊ ነገራት ንምፍላጥ ግዕዝ ቋንቋታት ዝተፃሕፉ ቃላት ጥንታዊ ነገራት ብግዕዝ አንቢብና ንርድኦም ይገብረና ንምዕባይን ንምዕቃብን ንምልላይን ቋንቋ ግዕዝ ካብ ውልቀ ሰብ ክሳብ ዓበይቲ ትካላት ትምህርቲ ዘድሊ ትኹረትን ደገፍን ክገብሩን ኣብ ስርዓተ ትምህርቲ ብምእታው ናይ መባእታ ደረጃ ኣብያተ ትምህርቲ ከም ሓደ ናይ ታሪክ ቋንቋን መምሃሪ ክወሃብ ምግባርን ኣብ ዩኒቨርሲታት ዝወሃቡ ናይ ግዕዝ ክፍሊ ትምህርትታትን ምርምራትን ምዝማንን ምስፍሕፋሕን ትካላትን ማሕበራትን ድማ ኣብ ምዕባለ ግዕዝ ጥራሕ ዝሰርሓና ጻናይ ምርምር ማእኸላት ምጥያሽ ይግባእ ቀኩሙ ሊቃውንተ ትግራይ ኣበወ ጥበብ ሳይስ ኣፍኩሙ ዘይጥም ከመዝላሂ መሃሊብ ኣይቲ ሃሎይ እዘ ዝጥንትኩሙ ልባዌ ሃረይኩሙ በኣማን እምነነቢብ ጽማዌ እንኳ በዳናው በሰላም መጻኩም በቤተ ትምህርት ማቶት አካዳሚ ዝኮነ ማደረው ቤተ መማር ወተዚያሁሙ ጥበባት ከአበ እብል እንኳ በሰላም ወበጤና አስተራክበን ሀበረባ ኬንትሮ ዛመተ መፈጽመ ትምህርት ክቡራን አበው መምህራን ዛት ቤት ትምህርት አብይ እሴትክሙ ማቶት ዝወሰዱ ዓብይ ተበግሶ ኢለ ዝኣምን ቋንቋ ምምሃሩ ጥራሕ ዘይኮነስ ተጋሩስ ካበይና ክንወገስ ዘለና ተጋሩስ ከም እንታይ ኢና ክንወገስ ዘለና መጻኢ ታንደልያን ታንብህጋን ትግራይስ ኣመን ተተሰርሒ እዩ ክሳኻዕ ዝኽእል ዝብል ተወግሶ እዩ ምሂሩና ኢለ ዝኣምን ምክንያቱ ኣብ ህፃን እንድሕን ተሰሪሑ እታ እንብህጋ ትግራይ ታጽባሕ ለሚዓን ኮይናን ንሪኣ ትግራይ ብዞም ሎም ተረከብቲ ዓዲ ዘለው ህፃውንቲ እትሳኻዕ ዓዲ እያ ስለዚ ኣብዚኦም ተሰሪሕና መጻኢት ብሩህ ትግራይ ክነሳኽዕ ንኽእል ኢና ዝብል ዓብይ ተበግሶ እዩ ምሂሩ ግዕዝ ምምሃሩ ዘይኮነስ እዚ ተበግሶ ምምሃሩ ማእኸል ተመክሮ ምዃኑ እዩ ዓብይ ኩርዓት ክስምዖ ዘለዎ ማለት ስለዚ ከም ቢሮ ትምህርቲ እውን ነዚ ዓብይ ተበግሶ ከም ሓደ ዓብይ ማእኸል መርኣያ ገይሩ ወሲዱ ካልኦት መሰል ኣብያተ ትምህርቲ እውን ነዚ ኣሰር ዘይስዕዮን ኣብ ህፃናትና ክንሰርሕ ካልኦት ዘይተጠቀምናሎም ናይ ፍልጠት ማእኸላት ዝኾኑ ቋንቋታትን ካልኦት መጽናዕትታትን እውን ናብኡ ኣካቲተን ኣካል እቲ ካሪክለምን ስርዓተ ትምህርትን ገይረን ክወስዳ ኣውዚ ማእኸል መርኣያ ገይሩ ክወስደ ኣለዎ ታሪክና ንክንፈልጥ መጽሓፍቲ ክዘጋጀኒዮ ያው ከምና ማህተት አካዳሚ ደግሞ ካት ትምህርታትን ክጅምር ኣለዎም ኢለ ይሓስብ ያው ታሪካት በትከለ ኻይለ ሓሸ ጽባሕ ንፍጠር ቢሮ ትምህርቲ ካሪክለም ደረጃ ቆሪጹ እንተስ ካብ ሳሳይ ድዩ ካብ ዝኾነ ብርክ ጀሚሩ እሽካዕ መጨረሻ ከምር ቀሪጹ ከምር ይልኩ ማለት እዩ ለምሳሌ ለይንፈልጦ ኣብ ጀርመን ከደም ፒኤችዲ ዝሰርሑ ግን ቋንቋ ናይ ባዕልና እዩ ቢሮ ትምህርቲ ከም ትካል
كريكلم قرص ለእያንዳንዱ ሕድሕዱ ቤት ትምህርቲ ከምር ከም ዘሎ ብዙሕ ነገር ሓዘይታ ፍትግእ ዘይተፈትሸ ነገር ከም ዘሎ እና ግን እቲ ብስርዓት ተካሪክለም ተተቀሪጽሉ ግን ኩሉውን ትኩረት ገይሩ መንግስትን ህዝብን ግልን መንግስትን ትምህርትያት አብያት ትምህርቱን ትኩረት ገይረን ተሰሪሕናሉ ያው በመዕቃቡን እቲ ዘሎ ሚስጥራውን ናይ ሙፃን ዓለሙን አስተዋጽኦ ክህሉ ስለዝገብር ግን ኩሉ አካል ትኩረት ገይሩ ተወላዱውን እቲ ውላድ ግዕዝ በመሃሩ زعويون لخلوتن ቋንቋታቱን መሰረት ኮን እዩ ዝብል እምነት ሒዙ ያው ኩሉ አስተዋጽኦ ተዝገብረሉ ናብ ዝሐሸ ናብ ዝበለጸን ወይ ከዓ እቲ ናይ ትግራይ ዘሎ ባህልን እምነትን ተዓቂብ ዘሎ በቀጻኑ ተዓቂብ ቅጽል ተኮይኑ ደቅናውን ካብ ብሕዝ ኢትዩ እንዳተማሃረን አፍቲ ካሪክለሙን አስተዋጽኦ ገይሩልን ተኸይዱ ያው ናብ ዝሐሸ ነገር ኮስደና መንግስታዊ ተካላቱን ክሳተፍሉ ክለለዎም ስለዚ ዋና ዓላማ ትካልና ቋንቋ ግዕዝ ዓቢ ናይ ትግራይ ናይ ምርምር ማእከል ንክኸውን ካልኦት መንግስታውን ዘይመንግስታውን አካላቱን ሓቢርና ስርዓተ ትምህርቲ ክንቀርጸሉ ብመንግስቲ ደረጃውን ዓቢ ትኹረት ተዋሂቦ አካል ስርዓተ ትምህርትና ክንኸውን ማሕበረሰብ ዓለሙን አፍቲ ሰዋና ኮይና ንዓለም ዝሸጥናሉ ቋንቋ ግዕዝስ ምልከቶም ከስተኻኽሉ ኣብ ካልኦት ዓለማት ቋንቋ ግዕዝ بدرجة سالساي ديجري وني وها أبانا خم حدا سرعة التمرت ونس أو سرعة التمرتنا حويسنا دكنا قدام كفلي أو خلاي كفلي أو شبعي كفلون كنمهر لي خالنا حد قطعتنا تاريخنا كنعك لي خالنا زبطاتنا مو زي عوي ناجنزا منفس صغير عماميو سلازي كم تكال خالوت مدارج تاكلو سيخنالو عبيت فورمات تداليهم أو قانقا جز مصنعات نقرو سلازي كافتو مصنعات تلعيلنا سرعة التمرت كدالو እትብድም ኩቱ ዘነገርክኝ ያም አነን ይመጽከ ማት መሃል ሳነግዝ እማመት ዘመት ዘመነ ትምህርት እስከነ ህየ በሰላም ያስተረክበን ዳህና ኩኒ በሰላም ያስተረክበን ደቀከባኩም ወለዛናኩም ረበልቦ